سلام كما يعلكم زي خبركم تخطاتلتي زينا انه بقدامنا ارستاتو عيد على دحا المبارك بخبز ولا معرك تبعيلو حمامته ود سراح مشاركته اب قداي من سياسات مع منبارو جمجيمو ابنو زبع دغيا حزب لمعجرادنا عقاب المهر تترقيبو إيران وتهدره الله إسرائيل وشمت عارب تقايماته منقسط أفغانستان عم منغ أمريكان طالبان نزكاة تنتيجو تركيا نفرتو روسيا تعدك كم تخل أميتها نساهم تصنع بيترس منقسي أرست زينا كتكاتلو تصنعكم زرزر زينا عدا على دحا المبارك ناي شحن 440 هجريات مالي 10 حدا حسب بخبز ولا معرك تبعيلو ابس مران استخايده سنه سرعه استخاتله وكيل ايرينا بينيام فساتين بملكع صبصاب زدالو تحستله ليديا تخل مريم كتقربيا أبسمرا ميدا بحث مسكرة بستخايدة صحافي هجدة فتوى الأمين محمد سعيد منستر قدات وطاي أتو عثمان صالحين أما حدار زوا مأكل ميجر جنرال رمضان عثمان أولين زركبوم سب السلطان أب إرتراز مدبرم دبلوماسينياتاتن باشا حد زقطور مؤمنان استرخبلو سنسرعات سالات عيد تخايدوم أكايد سرح مفتي إرتران وانا صحافي العلوي بايتو إفتاءن إسلاماو قداتن شخص سالم إبراهيم المختار بزسمعوا خطبة عيد نبينا حط رايزي كونه مس بيت السبكان قربا بتحان تحقوسلو كابت زلكا بمكفال دما نلبتات سؤناتن صقوماتن بحاقوس اتملقالو عزوزا قطامو مخانو بمتقاس نخلو مؤمنا روح سعيد تمنيوم هذا يوم فرح بختام عبادة عظيمة تمت امتثالا لأمر الله فاجعلوها أيام حب وصفاء تصافحوا وتآلفوا وصلوا الأرحام وأعينوا الأيتام لا سيما أبناء الشهداء وزوروا المرضى شيخ سالم إبراهيم نمرعة تحت عدمة دك أنستيون سعبيناتهم بزم الكتاب زم حلالفوه من الأختي مرعة تحت عدمة نفيستولان كبير سن أمراو سنبراتون زك على عمخانو بمتكاس ولدي عقم هيوان زيبت أحدك أم كام من مرعو كقطبو نتبسن كفيستولا زي سعبن نخحاوينا وحقي زي زواسدن عناو حاسيان مفلات رما أما ندفران زركب ما أكل حكمنا فيستولا مبتح أخل مخانو بمتكاس نتنقديات بمورال واتن متببع زي قنتا وحلافنت كم زخونة أزغاخيرام ثم إن عليكم أيها الآباء أن تحرصوا على عدم تزويج بناتكم القاصرات فإن ذلك يتسبب لهن بعاهات وتكفي زيارة واحدة لمستشفى من دفر لإدراك حجم معاناة المرأة ويعد زواج القصر أحد أسباب الإصابة بالناصور أب مودعتا دما شيخ سالم كلهم زيغاتات بفقرن سنيتن كملالسو نزحممو كبصعو نزختامات بحافشا ندق سواد دما بفلاي كتصنانعون كحجزون بمزخخر نملا ايرتراوያን أوشتن وصان كمون معوتات حيلتات مكلهال ايرترا روحو سعيد تمنيوم زي كمزين كله بمخنيات عيد على دحا المبارك بمنتحبار منستر زينان ماكل سلطنة هاجرا أقلقلوتنا بسوا بهلاو مدب قريبو عزاز ماكل سلطنة هاجرا أقلقلوت كنا ليل دبساي قدا أبز اسمعو قال سوا أبز قنيات زيد سنبل براوي يوبيلي مسراتا ممرقتا مبل سلسان كده تنزوريا هاجرا أقلقلوت كمون ممرقتا عسراي كورس ماكل مياو سلطناتات كم زنقدت بمذكار كم مغتسالتانا يزيد درب سنبلا دما عيد على دحا أب سوا مكيادو نتما أكل سلطنة حابن مخان بمتكاس نمئمنان اسلمنا بحفشا نهزب إرترا دما بحفشا يوهانو قريتون هامانتاو بعالاتنا مجلس حدنتنا سنيتنا مخان مستقسى كون ليال دبساي حد كاب كبرات بعالاتنا أبتا حدنتن سنيتن بزل على ملكو عزور رسلا سواك كايد مبقعو زمحل الفورزين ملخت اللو كبلان تصيرون اتمدب قجل بهالوالتا ناي منستر مكلخال بزغربتو مسنادو دمي غنيرون عمتاو فستيفال إيرتراويان نبرت حبرات منقستات أمريكا أبي كتما سانوزا جزات كاليفورنيا بوعوع منفس تقايدون أبزي بتشعة حسب العلوية الأخت منقست إيرترا منستر فتحي وفوزي هاشم استغفت عمتاو هاجراو متقب بأشحات زغطور إيرتراويان كمون محازوت إيرتراويان انتساتيفهم اتين سلسته معلتا زغط على فستيفال سيمينار أبي هلو كنتات هاجرن زباو معبالتاتن مياوي استمرتات بهلاون سنة باباون مدبات كمون كالو تحستوزة تقال لينيرون
ህብብቲ ኤርትራዊት ኣሜሪካዊት ኮሜድያን ቲፋኒ ሓድሽ ኤርትራውያን ኣሜሪካውያን ኣሓት ኤሪያም ሲስተርስ ካብ ኤርትራ ዝኸደት ጉጅለ ባህሊ ከምኡውን ካልኦት ህቡባት ስነ ጥበባውያን ነቲ ፌስቲቫል ድምቀት ወሲኾምሉ ከም ዝቐነዩ ካብቲ ቦታ ዝበፅሐና ሓበሬታ ኣፍሊጡ ሃገራዊ ማሕበር መንእሰያትን ተምሃሮን ኤርትራ መንእሰይ ይንቃሕ ይወደብ ይዕጠቕ ብዝብል መሪሕ ቴማ ብ10 ነሓሰ ኣብ ኣስመራ ኣብ ዘቃንዑ ኣኼባ ናይ ቀዳማይ መንፈቅ ንጥፈታቱ ብምግምጋም ኣብ ትግባር ውጥን ስራሕ ካልኣይ መንፈቅ ዘትዩ ኣብቲ ሓለፍቲ ማእከላይ ቤት ጽሕፈትን ዞባታትን ተሳትፎ ኣኼባ ኣብ ኩለን ዞባታት ኣብ ምምልማልን ምሕያልን ውዳቤታት ቀይሕቲ ዕምባባ ፊታውራሪ ሕመረትን ካድራትን ክካየድ ዝጸንሐ ስሩዕ ስልጠናታት ኣብ ምዕጣቕ ማእከላት መንእሰያት ክሰላሰል ዝጸንሐ ስራሓት ብሞያ ንዝሰልጠኑ መንእሰያት ዝተኸፍተ ናይ ንኡስ ለቓሕ መደባት ከምኡውን ኣብ ምሕያል ውዳበ መንእሰያት ሰራሕተኛታት ዝተዓመን ንጥፈታት ተገምጊሙ ብዘይካ ዝተሳትፎ መንእሰያት ኣብ ልምዓትን ማእቶትን ንምድንፋዕ ዝተኻየደ መነቓቕሒ መደባት ኣብ ዜናውን ጎስጓሳውን ንጥፈታት ዝተዓመ ስራሓት ዝምድናታት ማሕበር ኣብ ዞባውን ኣህጉራውን መዳይ ንምምዕባይ ዝተሰላሰለ ዕማማት ብዕምቆት ድሕሪ ምርኣይ ብውህደት መሻርክቲ ዝምስገን ገስጋስ ከም ተመዝገበ በሪሁ ኣብ መወዳእታ ኣብ ዝመጽእ ኣዋርሕ ንቕሓትን ተሳታፍነትን መንእሰያት ንምዕዛዝ ክሰላሰሉ ዝጸንሑ መደባት ብዝሓየለ ክቕጽሉ ፌስቲቫል ኮሌጃት ብዝሓየለ ውዳበ ክካየድ ሙያዊ ስልጠናታት ዝቐሰሙ መንእሰያትና ናብ ዕዮ ዝሰጋገሩሉ ኣገባባት ክተኣታተው ዝብሉን ካልኦትን ልዑል ኣተኩሮ ክወሃቦም ኣብ ምርዳእ ተበፂሑ ኣቦ ወንበር ማሕበር ኣቶ ሳልሕ ኣሕመድዲን ኣብ ዘስምዖ መዛዝም ቃል መንእሰያት ኣብ ዓበይቲ ሃገራውያን በዓላት ዝነበሮም ተራን ተሳታፍነትን ብሉፅ ክብርታት ኣብ ምስጋር ንዘለዎም በቕዓት ዝምስክርን ናብ ዝቕፅል ምዕራፍ ብዝያዳ ናህርን ኣፍራይነትን ክንስጉም ምዃንና ዘጉልሕን ከም ዝኾነ ገሊጹ ኣብ ንዞባ ዓዲ ቀይሕ ኣብ 700 ሄክታር ዝለምዕ ዘሎ ጀራዲን ካብ ጠለባት ዕዳጋትን ዞባ ዝሓልፍ ምህርቲ ይህብ ከም ዘሎ ኪላ ኣሕምልትን ፍረታትን ኣቶ መንግስቲ ኣርኣያ ሓቢሩ ኣብቲ ንዞባ ዝፈረየ ዝተፈላለየ ዓይነታት ኣሕምልቲ ናብ ንዞባታት ሰንዓፈን ሰገነይትን ከም ዝለኣኽ ዝጠቐሰ ኣቶ መንግስቲ ቅድሚ ሕጂ ዘይፍለጥ ዝነበረ ልምዓት ጻዕዳ ሽጉርትን ቀይሕ ሽጉርትን እውን ተኣታትዩ ጽቡቕ ምህርቲ ይሕፈሶ ከም ዘሎ ኣብ ምዕራባዊ ወገን ናይቲ ንዞባ ብብዝሒ ዝለምዕ ዘሎ ፍረታት እውን ኣተባባዒ ከም ዝኾነ ገሊጹ ተጠቀምቲ ምህርቲ ኣሕምልትን ፍረታትን ንዞባ ዓዲ ቀይሕ ብወገኖም ዝደለይዎ መጠን ብርትዕ ዋጋ ይረኽቡ ከም ዘለዉ ብምጥቃስ ንዝበለጸ ውፅኢት ነቶም ኣልማዕቲ ደገፍ መንግስቲ ከይፍለዮም ተማሕፂኖም ኪላ ኣሕምልትን ፍረታትን ኣቶ መንግስቲ ኣርኣያ ኣብ መወዳእታ ቅድሚ 5 ዓመታት ብሓደ ኣብነታዊ ሓረስታይ ተፈቲኑ ጽቡቕ ውፅኢት ዝተረኽቦ ምሩፅ ዘርኢ ድንሽ ብሰፊሑ ንምትእትታው ኣብዚ ዓመት እዚ 965 ኩንታል ንሓረስቶት ንዞባታት ሰንዓፈ ደቀ ምሓረ መንደፈራ እምኒ ሓይልን ዓዲ ኋላን ንምክፍፋል ብዝወፀ መደብ መሰረት ን15 ሓረስቶት ንዞባ ዓዲ ቀይሕ 97 ኩንታል ከም ተዓደለን ተዘሪኡ ኣብ ጽቡቕ ኩነታት ከም ዘሎን ተወሳኺ ኣብሪሁ سيب زغرب زيناتات هاجرات وصايو دقيمنا نمكتالكم بخبر نعدم وتادراو هلاوي اسرائيل اب وشمت عرب نتي كبابين اب وق كم رحو كم دخل ايران تنقيا إيران نزمت انقطع زي محلالفت إسرائيل لابتي كبابي قوم توطينو نابزولو لفنتاو حيلي كتصنبر مخانا دحر ماتايو إسرائيل نتي درو بريطانيان فرنسان تتصنبيرونا زولو لفنتاو حيلي مس تتصنبرو كناتات وشمت عرب نابوق كم رح كم زغل زحبرت إيران أمريكان بريطانيان تحتتي نايتي ساعبين مخانا نرديان إيران من قصاص إسرائيل لابتي كبابي قطاوي ملسا جبري كتبولو مخانا فليطالا أمونغو إيرانن هاجرات معرابن عب وشمت عرب تخصص زلو وطري لعلي ناي زخوانه كال اوان زخرر مخانو نتي كونتات بغرباز كتاتولو تعذبتي يقولصون عب لعلي إيران تقطن مفتار ابتي مياو أكل كقوم تمدي وزلو لفنتاو وتهدراو حيلي تكبارا وانتقينو نابوغ ممرحو كم زي ترفيم اتم تعذبتي وتوساخي ذاتنكوون መንግስቲ አፍጋኒስታን ቁሉላው ሃገሩን መፍታሕ ተባሂሉ ኣብ መንጎ አሜሪካን ጣሊባንን ዝካየድ ዘሎ ዘተ ነፂጎ መጻኢ ዕድል አፍጋኒስታን ብአፍጋናውያን ጥራይ ክውሰን ከም ዝግባእ ዝሓበረ ፕሬዚደንት አሽራፍ ቃኒ አሜሪካን ጣሊባንን ዋላውን ኣብ ስምምዕ ተበጽሑ መንግስቲ አፍልጦ ከም ዘይቦ ብ11 ነሓስ ኣፍሊጡ ፕሬዚደንት ቃኒ ቁሉላው አፍጋኒስታን ክፍታሕ ዝኽእል ኣብ መንጎ መንግስቲ አፍጋኒስታንን ጣሊባንን ብዝካየድ ዝርብ ጥራይ ምዃኑ ብምሕባር እቲ ዕጡቕ ጉጅለ ንዘተ ቁርብ ክኸውን ፀዊዑ ኣሎ
ምስ ኣሜሪካ ሸሞንተ ዙርያ ቀጥታዊ ዝርብ ዘካየደ ጣሊባን ሰራዊት ኪዳን ሰሜን አትላንቲክ ኔቶ ከይወፀ ምስ መንግስቲ ኣፍጋኒስታን ክዝቲ ቁሩብ ከም ዘይኮነ ይዝገልጽ ኣሜሪካን ጣሊባንን እቲ ሰራዊት ኣብ ውሽጢ ዓመትን ፈረቓን ካብ ኣፍጋኒስታን ክወፅእ ኣብ ዝኽእል ኣፈናዊ ስምምዕ ከም ዝበፅሑ ይገልጹ እንተለዉ ተግባራዊ ናይ ምዃን ተኽእልኡ ግና ጸቢብ ምዃን እዮም ወታደራውያን ተንተንቲ ዝሕብሩ ኔቶ ጸጥታ ኣፍጋኒስታን ንምውሓስ ብዝብል ምኽንያት ልዕሊ 20,000 ወታደራት ኣዋፊሩ እኳ እንተሎ ቅልውላውቲ ሃገር ግና መመሊሱ ይገድድ ከም ዘሎ ጸብጻባት ይጠቕሱ ቱርኪ ኣብ ክንድተን ካብ ኣሜሪካ ክትገዝአን ሓሲባ ዝነበረት F-35 ዘመናውያን ነፈርቲ ውግእ Su-35 ዝተሰምያ ነፈርቲ ውግእ ሩስያ ክትዕድግ ከም ትኽእል ኣሚታ እታ ሃገር ነዚ ትገልጽ ዘላ ኣሜሪካ ነተን ነፈርቲ ክትሸጠላ ንዝጸንሓ ውጥን ኣብ ዝሓለፈ ቀረባ እዋን ከም ዝሰረዘቶ ድሕሪ ምሕባራ እዩ ኣሜሪካ ነቲ ናይ ምስራስ ስጉምቲ ዝወሰደት ቱርኪ ንጻውዒት ምምሕዳር ፕሬዚደንት ዶናልድ ትራምፕ ዕሽሽ ብምባል S-400 ዝተሰምየ ፀረ ሚሳይል ካብ ሩስያ ድሕሪ ምዕዳጋ እዩ መንግስቲ ቱርኪ ሃገሩ ናይ ውግእ ነፈርቲ ንምሽማት ኣብ ኣሜሪካ ጥራይ ከም ዘይትመርኮስ ብምጥቃስ ካልእ ኣማራጺ ከም ተናዲ ክሕብር ጸኒሑ እዩ ቱርኪ ብዛዕባ እቲ መደብ ምስ ሩስያ ክትዘራርብ ምዃና ብምጥቃስ እወታዊ ምላሽ ክትረክብ ዘለዋ ተስፋ ገሊጻ ኣላ እታ ሃገር ቀዳማይ ገጽ ናይቲ ካብ ሩስያ ዝዓደገቶ S-400 ዝተራቐቐ ፀረ ሚሳይል ኣብ ዝሓለፈ ወርሒ ሓምለ ከም ተረከበቶ ጸብጻባት ይረድኡ ፓኪስታን ምስ ህንዲ ንዘራኽባ መስመራት መጓዓዝያ ምድሪ ድሕሪ ምዕፃዋ ብጉዳይ ዞባ ካሽሚር ኣብ መንጎ ክልቲአን ሃገራት ዝተፈጥረ ሓድሽ ምፍሕፋሕ መሊሱ ከም ዝገረደ ናይ ቀረባ ተዓዘብቲ ሓቢሮም ንመጓዓዝያ ባቡር ምድሪ ኣቐዲማ ዝዓፀወት ፓኪስታን ብ10 ነሓሰ ድማ ካብ ከተማ ላሆር ናብ ከተማ ኒው ደልሂ ንዝወስድ መስመር መጓዓዝያ መካይን ናይ ምዕፃው ስጉምቲ ወሲዳ ምስቲ ስጉምቲ ብዝተተሓሓዘ ኣብ ዞባ ካሽሚር ዕግርግር ከም ተኸስተ ከም ሳዕቤኑ ድማ ሰብኣዊ ክሳራ ከም ዝወረደ እዩ ዝቀላሕ ዘሎ ፓኪስታን ምስ ህንዲ ንዝጸንሓ ዲፕሎማስያዊ ዝምድና ደረጃውን ናይ ምትሓስ ስጉምቲ ድሕሪ ሙሳዳ ንኣምባሳደር ህንዲ ከም ዘባረረት ጸብጻባት ይገልጹ ዞባ ካሽሚር መጫጭሒ ሽበራውያን ኮይኑ ከም ዘሎ ዝወቅስ መንግስቲ ህንዲ ንዘመሓድሮ ክፋልቲ ዞባ ተዋሂቡ ዝጸንሐ ፍሉይ መሰል ርእሰ ምሕደራ ዝህብ ቋማዊ ሕጊ ድሕሪ ምስራዝ እዩ እዚ ሓድሽ ምፍሕፋሕ ተፈጢሩ ዘሎ እቲ ኩነታት ቁልጡፍ ሰላማዊ ፍታሕ ምስ ዘይረክብ ክልቲአን ሃገራት ናብ ሓድሽ ውግእ ከይጽመዳ ነቲ ኩነታት በቐረባ ዝከታተሉ ወገናት ይሰጉ እዚ ሓድሽ ወጥሪ ድሕርቲ ኣብ ዝሓለፈ ወርሒ ለካቲት ኣብ መንጎአን ዝተኸስተ ዘይምቅዳው ዝኸፍአ ከም ዝኾነ ጸብጻባት ይገልጹ ኣብ ምዕራባዊ ሸነኽ ቻይና ተኸሲቱ ብዘሎ ህበብላዊ ማዕበል ሊኪማ ናይ ዝሞቱ ሰባት ቁፅሪ ልዕሊ 40 ክብ ከም ዝበለ ተገሊጹ በቲ ገና ዘይሃደአ ባህርያዊ ሓደጋ 10ታት ዳህያም ጠፊኡ ብምህላው ቁፅሪ ሞታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ቻይና ኣሚቶም ኣለዉ ብሰንኪቲ ህበብላዊ ማዕበል ሸሓት ኣባይቲ ከም ዘዕለቕለቑ ከም ሳዕቤኑ ኸኣ ኣስታት 2 ሚልዮን ሰባት ከም ተመዛበሉ ተገሊጹ ልዕሊ 5 ሚልዮን ሰባት ብሰንኪቲ ሓደጋ በኣሉታ ከም ተጸልዉ ዝሓበሩ ጸብጻባት ዛጊት ናይ ኣስታት $2 ቢልዮን ቁጠባዊ ክሳራ ከም ዝወረደ ረድዮም እዚ ከምዚ ኢሉ እንከሎ እቲ ህበብላዊ ማዕበል ናብ ሰሜናዊ ሸነኽ ቻይና ይልሕም ስለ ዘሎ ኩሉ መዳያዊ ክሳራታት ክዛይድ ከም ዝኽእል ተኣሚቱ ህበብላዊ ማዕበል ሊኪማ ኣብዚ ዓመት እዚ ኣብ ቻይናን ከባቢያን ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣውን ንዋታውን ክሳራታት ከም ዘውረደ ተገሊጹ ሲንጋፖር ኣብ 2021 መሸጣ ፍርያት ስኒ ሓርማዝ ክትእግድ ምዃና ኣፍሊጣ እታ ሃገር ነዚ ስጉምቲ እዚ ክትወስድ ምዃና ዝሓበረት ዝሓለፈ ወርሒ ሰነ ብመሬት ኣቢሉ ናብ ቪየትናም ክሓልፍ ዝተወጠነ ኣስታት $13 ሚልዮን ዝዋግኡ ስኒ ሓርማዝ ድሕሪ መሓዛ እዩ እታ ሃገር ሓንቲ ካብተን ኣሰጋገርቲ ናይቲ 300 ሓራም ዝተቐትላሉ ዘይሕጋዊ ንግዲ ምዃና ትውቀስ ዘላ ሲንጋፖር ኣህጉራዊ ንግዲ ስኒ ሓርማዝ ኣብ 1990 ከም ዝኸልከለት እኳ ክትገልጽ ተጸንሐት ሙሉ ብሙሉ ተግባራዊ ኮይኑ ከም ዘይጸንሐ ይግለጽ ሃገራት ደቡባዊ ምብራቕ ኤስያ ቀንዲ ኣሰጋገርቲ ናይቲ ካብ ኣፍሪቃ ዝመጽእ ስኒ ሓርማዝ ምዃነን እዩ ዝግለጽ እቲ ተርእዮ ሓደ ካብ ጠንቂ ምንቁልቃል ቁፅሪ ሓራምዝቲ ኣህጉር ኮይኑ ከም ዘሎ ጸብጻባት ይሕብሩ ኣብ ደሴታት ካናሪ ናይ እስጳኛ ተኸሲቱ ዘሎ ባርዕ መሮር ኣከባቢያዊ ዕንወት ኣውሪዱ በቲ ገና ኣብ ትሕቲ ቁፅፅር ክውዕል ዘይከኣለ ሓደጋ ኣሽሓት ሄክታር ጫካ ከም ተቓጸለ ዝሓበሩ ሰብ መዚ እስጳኛ ንምግትኡ ኣማይት ሰራሕተኛታትን ብርክት ዝበላ ሄሊኮፕተራትን ተዋፊሮም ከም ዘለዉ ገሊጾም እቲ ብ10 ነሓሰ ዝጀመረ ሓደጋ ብ11 ነሓሰ ከም ተገተ እኳ እንተተገልጸ ዳግማይ ከም ተኸስተ እዩ ዝቀላሕ ዘሎ መንግስቲ እስጳኛ እቲ ሓደጋ ዳግማይ ድሕሪ ምኽሳቱ ልዕሊ 200 ወተሃደራት ከም ዝለኣኸ ሓቢሩ
ጠንቅቲ ባርዕ ኣብ ኤውሮጳ ተኸስቲ ዘሎን ልዑል መጠን ዋዒ ክኸውን ከም ዝኽእል ግምት ኪላታት ኣሎ ሓፈሻዊ ዜናዊ መሰናዶና ኣብዚ ተዛዚሙሎ ብሩኽ መዓልቲ سلام كم يسعدكم كبرات عزب تعلتها وزينا سبورت ونو زينا زغرب لكم ميكايل حدكم ኤርትራዊ አትሌት ፔትሮ ማሞ ትማል ሰንበት 11 ነሐሳ በስዊዘርላንድ ኣብ ዘካየዶ ናይ ጎቦ ውድድር ካልኣይ ተርታሒዙ ኣብዚ ብሴራ ዚናል ናይ ጉያ ጎቦ ውድድር ዝፍለጥ መድረኽ ዑ ስዊዘርላንዳዊ ኪልያን ጆርኔት ክኸውን ከሎ ማሞ ካብ 56 ካልኣይ ድሒሩ ካልኣይ ተርታሒዙ ዝሓለፈ ሰሙን አትሌት ፔትሮ ተመሳሳሊ ናይ ጉያ ጎቦ ውድድር ኣካይዱ ከም ዝነበረ ቀዳማይ ደረጃ ከም ዝሓዘን ይዝከር ግጥማት ኩዕሶ እግሪ ሱፐር ዲቪዥን ዞባ ማእከል ትማል ሰንበት ኣብ ዝቐጸለሉ ቀይሕ ባሕሪ ገና ክልተ ጸወታታት ተሪፍዋን ከሎ ሻምፒዮን ናይዚ ዓመት ዝምዃና ኣፍሊጣ ትማል ሰንበት ኣብ ዝተኻየደ ግጥማት ቀይሕ ባሕሪ ምሳል ተሕሪር ኣብ ዘካየቶ ግጥም ማዕረ ባዶ ባዶ ክትፈላለን ከላ ኣስመራ ቢራ ንደንደን ክልተ ባዶ ክስዕራ ስለ ዝኻለት እያ ቀይሕ ባሕሪ ብድምር ዘዋህለለቶ ነጥቢ ጸወታታት ክዛዘም ገና ክልተ ግጥማት ተሪፍዋን ከሎ ሻምፒዮን ክትከውን ኪላ ክቡራት ተኸታተልቲ ዝርዝራቱ ምሸት ኣብ መደ ስፖርት ተኸታተሉ ክቡራት ዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም